እዚ ሬዲዮ ስኒት ኤርትራውያን እዩ ሬዲዮ ስኒት ኤርትራውያን በሓልየት ደለይት ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬዲዮ መደብ እዩ ሬዲዮ ስኒት ኣብ ኤርትራ ፍትሕን መንጋስ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን ዓማጺና ሰዓት ግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን ህዝቢ ኤርትራ ወናን ኩሉ ጸጋታት ሃገርና ክንከውን መታን ሎሙን ከም ቀደም ብስኒትን ሓድነትን ብውሽጥን ብደገን ኮይና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ حقኛ ሓበሬታታት ናብ ህዝቢ ዘቅርብ በሓጢር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነው እዩ ሬድዮ ስኒት ኩሉ ግዜ ቀዳም በአቆጣጠር ኤርትራ ካብ ሰዓት 8 ንጎስ ካብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነው እዩ سلام ما برحقون كربان كونكم فنور راديو سنيت كتاتلو سمعتنا خميتون يوم لهم قدام كل تحضار كل تشحن عصر تشعتن تدالنا مدباتنا جميرنا كساب زازم ساناخد صنحو وخبرنا الدم فلما عبيت في التاميتات سومن جهزنا لكم قريبنا لنا أرستاتو نقدم عبقبت تأثيرهم زنوبر وحمش تيرساويان سدتنيات بوحز كم استفتحون تطابقت مسألة سدتنيات حبيرهم روسيا إيرتران تركبن حقرات أفريقيا 4 بليون دولار أسوار المشات مدب كمزلو عطفليتون بايتو يأكل حقرش ولن عود قبائي أكايدون كوبرا سمعتنا رسال زين أحسن معتنكم زلزلاته يسعب أبقبت تأثيرهم زنوبر وحمشت إيرتران سدتنيات بوحز كم استفتحون تطابقت مسألة سدتنيات حبيرهم نساتهم نتي أبز حلفة حملة أستاذ حمش نميتو زخون وإيرتراويان سدتنيات أب كايرو أب بيت بيت صحفة تكال سدتنيات ودو حبرات هقرات استخايدة نايتقاو موصل في وديبكم بزبل كسيهم أب تحت قيداتهم تنحهم نفسو وكفهم أستاذ $6 وحسب مخبار كم زوصو أبهم بر إيرتراوي من قصاص ديمقراسياوي سبعة ومسالات أتو إياسو عند مريم لBBC تقرنيا قليتو زمالتنا الزغطر مسرح قدايهم كاب حاطر بيت ماسرتي وصاو خينهم ككتاتر ويهم أتو إياسو أبزها بريتو أب سلام أوصل في تساتيفكم وديبكم تباهيلهم يم تأثيرهم تنحهم تبقى غيرهم نبيت فردنا تملالسو تنحهم وطرعوا منا تمحلال فاقن كساب حجي قدايهم كي ترأي تنحيلو ولا قواك أب ماسرتن توتو انت زحلفون اي ماسرتي تمكرون مفرحن قبل اليوم قليل زي كون سكفتان سقاتن كم زفتر اللومون ناتو إياسو تغيسون ماسرتي نايتهم ترعان كسمعو زفتنو سدتنيات رتعو خم زي كون زقلت آتو إياسو تكال سدتنيات ودو حبرات هقرات نخنتات زوم هاب كبي شغلوتن سقا من زركو بإيرتراويان بعتب كحزوم تصويعون روسيا إيرترا تركبن حقرات أفريقيا 4 بليون دولار أسوار المشات مدب كم زلو عطفليتون الزيز قلت زلو دحري آب 23-24 تكمتي آب سوچي زتخايدو على روسيا حقرات أفريقيا هكذا زينا سبوتنيك دايركتر كفلي وتادرا وتكنيك أناتولي بونشي كم بمتكاز آب زغربو زينا كاب روسيا أسوار المشمات دليت زرعيا حقرات إيرترا نيجيريا دبوب أفريقيا كاميرون ينكبل قليسو نيجيريا 10 هليكوبترات وقين مشمات كوني زحالف سومنا بروسيا استخايدو على سممع كتيم اللام دبوب أفريقيا ونا قديما زعززتن تيوميتن سوسان زعينتن
ክልተ ዓበይቲ ናይ ደብዳብ ነፈርቲ እቲ ዋዕላ ብዝተዛዘመሉ ዕለት ናብ ወታደራዊ ማዕርፎ ነፈርቲ ፕሪቶርያ ከም ተላእካ ተፈሊጡ። ኤርትራ እውን ሄሊኮፕተር ውግእ ዝርከቦ ወታደራዊ ንዋት ካብ ሩስያ ንምሽማት ድሌት ከም ዘለዋ ኣብቲ ኣጋጣሚ ተገሊጹሎ። ኣብ ሩስያ ከተማ ሶቺ ኣብ ዝተጋባኤ ዋዕላ ኣፍሪካን ሩስያን ዓሰርተታት መራሕቲ ሃገራት ክርከቡ እንከለዉ ኤርትራ ግና ብሚኒስተር ጉዳይ ወፃኢ እያ ተወኪላ። ባይቶ ያክል ሃገረ ሽወደን ዕዉት ጉባኤ ኣካይዱ። ባይቶ ያክል ሽወደን ኣብ ዝሓለፈ ቀዳም ጥቅምቲ 26 2019 ዝገበሮ ጉባኤ ዕዉት ነይሩ። እቲ ኣኼባ ብመራሕቲ ሃይማኖት ተኸፊቱ ቀፂሉ ቃል ኣዳላዊ ሽማግለ በኣቶ ሮቤል ታረቀ ናይ እንኳ ደሓን መጻኹም መደረ ኣስሚዑ። ቀፂሎም ኣቶ ሙሴን ኣቶ ኣሕመድን ብዛዕባ ማሕበርን ጥቕሙን ብድሆታትን ዝብል ብሰፊሕ ገሊፆም። ኣብ መጨረሻ ብዛዕባ ሁሉ ኩነታት ሃገርና ዝምልከት ብዶክተር ሙስጠፋ ልፍዳይ ሰፊሕ መግለጺ ተዋሂቦም። ክቡራት ሰማዕትና ንሎም ዝተዳሎ ዜና ኣብዚ ፍጸም ብዝተረፈ መደባትና ሓድገኩም ሰናይ ምክትታል። ህግደፍ መን እዩ? ኣብዚ እዋን ዝኸ ከም ውድብ ወይ ሰልፊ ብህይወት ኣሎ ድዩ? ኣብ ታሪክ ሃገርና ምቕልቃል ፖለቲካዊ ሰልፍታት ድሕሪ ምዝዛም ካልኣይ ኩናት ዓለም ኤርትራ ድሕሪ ኢጣልያዊ መግዛእቲ ኣብ ግዜያዊ ቁፅፅር ወተሃደራዊ ምምሕዳር እንግሊዝ ብትሑትን ውሱንን ደረጃውን ይኹን ናይ ፖለቲካዊ ምንቅስቓስ ዕድል ተኸፊቱ። ሽዑ ጋዜጣታት ተመስሪተን ከም ማሕበር ፍቕሪ ሃገር፣ ራቢጣ ኢስላምያ፣ ኤርትራ ንኤርትራውያን፣ ማሕበር አንድነት ወዘተ ዝኣመሰለ ሰልፍታት ክምስረታ ክኢለን። ስለዚ ንሕና ከም ህዝቢ ካብ 1940ታት ጀሚርና ዋላ ብትሑት ፍልጠትን ዓቕምን ፖለቲካዊ ሰልፍታት መስሪትና ንንቀሳቐስን ንዋሳእን ዝነበርና ኢና። እዚ ነቲ ህዝቢ ኤርትራ ብፖለቲካዊ ሰልፍታት ወይ ውድባት ተወዲቡ ክጓዓዝን ክነጥፍን ኣይክእልን እዩ፣ ንቕሓቱ ወይ ምዕባሊኡ ኣየፍቅደሉን እዩ ወዘተ ዝብል ርእቶታት ዝምልስ እዩ። ታሪክ ፖለቲካዊ ሰልፍታት ውድባትን ግንባራትን ኤርትራ ሰፊሕን ዝተሓላለኸን ስለ ዝኾነን ኣብዚ ሓፂር ሓተታ ክትንተን ግዜ ኣይፍቅድን እዩ። ከም ድሕረ ባይታ ፖለቲካዊ ሰልፊ ወይ ውድብ ክበሃል እንከሎ ናይ ሓደ ዓይነት ስነ ሓሳብ ኣይዲዮሎጂ ወይ ተመሳሳሊ ፖለቲካዊ ዕላማን ራእይን ዘለዎም ሰባት ብሓባር ዝጠርነፉሉን ዝውደቡሉን ቅርፂ ኮይኑ ኣብ ንቡር ዲሞክራሲያዊ ቅዋማዊ ስርዓት ብልሙድ ዝነጥፉሉ ገባብ እዩ። ሰልፍታት ንህዝበን ወኪለን ኣብ ናፃን ሕጋውን ስሩዕን ምርጫታት ብምውድዳር ህዝቢ ብፍትሓውን ግሁድን ኣገባብ ኣብ ፖለቲካ ህይወት ሃገሩን ምሕደራ ናይቲ ኣገልጋሊኡ ወይ ሰራሕተኛኡ ዝኾነ ፈጻሚ ኣካል ማለት መንግስቱ ዝነጥፈሉ እዩ። ከምኡውን ብመንገዲ ናይቲ ወካሊኡ ዝኾነ ሓጋጋ ኣካል ናይ ሚዛናዊ ቁፅፅራዊ ምሕደራ ወይ ቼክ ኤንድ ባላንስ ምክትታልን ምእላይን ተርኡ ዝፃወተሉ ምዕቡል ኣገባብ ዘመና እዩ። ኣብዚ እቲ ውድብ ሰልፊ ወይ ግንባር እንታይ ማለት እዩ፣ ፍልልዩን ተመሳሳልነቱን እንታይ እዩ ዝብል ቴክኒካውን ስማውን ናይ ሴማንቲክስ ሕቶ ንግዚኡ ኣወንዚፍና ንኻልእ እዋንን ንኻልኦት ብዝያዳ ዝነጥፍሉ ክኢላታት ፖለቲካዊ ስነ ፍልጠትን ታሪኽን ንገድፎ። ብድሕሪ እዚ ኣብዚ ሰዓበ መስርሕ ኣብ ኤርትራ ካብ ምንቅስቓስ ሓርነት ኤርትራ ማለት ሓረካ ወይ ማሕበር 7 ጀሚሩ ናብ ዝተፈላለዩ ፖለቲካዊ ወተሃደራዊ ውድባት ወይ ግንባራት ከም ተጋድሎ ሓርነት ኤርትራ፣ ህዝባዊ ሓይልታት ድሓር ህዝባዊ ግንባርን ካልኦትን ኣምሪሑ። እቲ ካብ ፈለማ ሱሳታት ክሳብ 1993 ዝኸደ ልዕሊ 30 ዓመታት ዝቑፀረ ታሪክ ብረታዊ ተጋድሎ ህዝብና ብኣዝዩ ክቡር ተወፋይነት ተሳታፍነትን ኣበርክቶን መስዋዕትን ህዝብና ብዓወት ማለት ብምሕራር መሬትን ህዝብን ከምኡውን ሙቃም ልኡላዊት ሃገር ተዛዚሙ። ሕማቕ ኣጋጣሚ ኮይኑ ግን እቲ መላእ ህዝባ ብከቢድ መስዋዕቲ ዝረኸቦ ናጽነት ኤርትራ ናይ ህዝቢ ሓርነት ኣይተረኽበን ጥራይ ዘይኮነስ
እቲ መንግስታዊ መሳርዕን ስልጣንን ብውልቀ መላኺ ኢሳያስን ውሕዳት መሻርክቱን መጋበርያታቱን ተጨዊው ሎሚ ህዝብና ኣብ ስቃይን ስደትን ከርተትን ይነብር ኣሎ። ሃገርና ድማ ሓንቲ ካብተን ዕፅዋትን ዘይዲሞክራሲያውያንን ሃገራት ኮይና ኣብ ዓለም ምስ ከም በዓል ሰሜን ኮርያ ተቆፂራ ትርከብ። ኣብ ምዕባለ ናይተን ኣብ ብረታዊ ቃልሲ ብንጡፍ ዝተዋስኣ ፖለቲካዊ ውድባትን ወተሃደራዊ ፖለቲካዊ ግንባራትን ኤርትራ ምስ እንምለስ እንትርፎ ናይ ምፍንጫልን ምውድዳርን ክሳብ ውግእ ሕድሕድ ዝበፅሐ ምቅትታልን ምቅንፃልን ናይ ምስማር ምጥርናፍ ወይ ምውህሃት ተርእዮ ኣይነበረን። ምናልባት እቲ ውሕድ ወተሃደራውን ንዋታውን ሰብኣውን ዓቕሚ ዝነበሮ ካብ ተጋድሎ ሓርነት ኤርትራ ድሕሪ ብውህደት ህዝባዊ ግንባርን ህወሓትን ምድምሳሱ ዝተፈንጨለ ጉጅለ ተጋድሎ ሓርነት ኤርትራ ማእከላይ መሪሕነት ወይ ሳግም ምስ ህዝባዊ ግንባር ሓርነት ኤርትራ ኣብቲ ካልኣይን ሓድነታውን ጉባኤ ዝተሰምየ ኣብ 1987 ዓመተ ምህረት ዝተኻየደ ጉባኤ ብሙሉእነት ዝሰመረን ክሳብ ናጽነት ምስኡ ዝቐጸለን ክጥቀስ ይከኣል እዩ። እዚ ብሓቂ ማዕርነታዊ ስምረት ክልተ ውድባት ዲነሩ ወይስ ውዲታውን ተዋስኣውን ምውሓጥ ናይቲ ዝነኣሰ ውድብ ወይ ሳግም በቲ ዝዓበየ ውድብ ህዝባዊ ግንባር ሓርነት ኤርትራ እዩ ነይሩ ዝብል ሕቶ ንቐጻሊ ክትዕን ምርምርን ዝዕድም እዩ። ኣብዚ ናይ ሎሚ ርእስትና ንኩሉ መድያትን ምዕባሌን ታሪኽን ፖለቲካዊ ወይ ወተሃደራዊ ሰልፍታት ውድባትን ኤርትራ ንምትንታን ዘይኮነስ ኣብቲ ንውልቀ መላኺ ኢሳያስ ንኤርትራ ዓፊኑ ኣብ ምግዛእ ከም የማናይ ኢድን ቀንድን መሳርሕን ኮይኑ ዘሎ ሰልፊ ግንባር ወይ ውድብ ህግደፍ ዝያዳ ኣቓልቦ ጌርና እንታይነቱን ኣሰራርሑኡን ብሓቂ ኸሎሚ ከም ውድብ ኣብ ህይወት ወይ ስራሕ ኣሎ ድዩ ንዝብል ሕቶ ኣተኪርና ክንዛረብ ኢና። ህግደፍ ወይ ህዝባዊ ግንባር ንዲሞክራስን ፍትሕን ስሙ ካብቲ ሓቀኛ እንታይነቱ ወይ ተግባራቱ ማለት ምምስራት ወይ ምስፋን ፍትሕን ዲሞክራስን ኣይኮነን ዶ ብግብሪ ክነጥፈሉ ከም ኣመርውን ዘይኣምነሉ ምዃኑ ርዱእ እዩ። ንባዕሉ መራሒኡ ውልቀ መላኺ ኢሳያስ ኣብ ዝተፈላለዩ ኣጋጣሚታት መግለፂውን ቃለ መጠይቃቱን ዘብርሆ ነዚ እዩ። ከም ዝፍለጥ ህግደፍ ኣብ 1994 ዓመተ ምህረት ኣብ ናቕፋ ኣብ ዝተኻየደ ሳልሳይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ነቲ ዝጸንሐ ውድብ ተኪኡ ብወግዒ ተመስሪቱን መሪሕነቱ መሪጹን። እዚ ጉባኤ መቐጸልታ ናይቲ ፈለማ ኣብ 1977 ዓመተ ምህረት ዝተኻየደ ቀዳማይ ከምኡውን ኣብ 1987 ዓመተ ምህረት ዝተኻየደ ካልኣይ ውድባዊ ጉባኤታት ናይቲ ህዝባዊ ሓይልታት ሓርነት ኤርትራ ወይ EPLF እዩ። ክርሳዕ ዘይብሉ ኣብ 1987 ዓመተ ምህረት ኣብ ካልኣይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ ተጋድሎ ሓርነት ኤርትራ ማእከላይ መሪሕነት ወይ ሳግም ምስ ህዝባዊ ግንባር ሓርነት ኤርትራ ሰሚሩን ተሓናፊጹን እዩ። ኣብዚ ክበርህ ዘለዎ ታሪኽ ሓርነታዊ ውድባት ኤርትራ ተጋድሎ ሓርነት ኤርትራ ህዝባዊ ሓርነት ወይ ህዝባዊ ግንባር ናይ ጅግንነትን መስዋዕትን ታሪኽ ዘለወን ሃገራውያን ግንባራት ምንባረን ርዱእ እዩ። ኩሎምቶም ኣብዘን ውድባት ተሰሊፎም ዝተቃለሱ ዜጋታት ብቕንዕና ግዚኦም ፍልጠቶም ጉልበቶምን ኣካላቶምን ኣብ መወዳእታ ድማ ህይወቶም ብመስዋዕትነት ዝኸፈሉ ምዃኖም ዘየማት ሓቂ እዩ። ኩሎምቶም መሪሕነታት ውድባት ብጉጅለ ኮነ ብውልቂ ዝተፈጸሙ ጌጋታትን ገበናትን ነቲ ንጹህ ተጋዳላይ ኣይምልከትዎን ወይ ብዛዕባዚ ፍጹም ኣፍልጦ ኣይነበሮምን ጥራይ ዘይኮነስ ንባዕሎም ገለ ካብቶም ብፍላይቶም ዓዊሎም ዝተቃወሙን ዝተዛረቡን ክእርሙ ዝፈተኑን ቀንድን ቀዳሞትን ግዳያት ምንባሮም ክንርሳዕ ኣይግባእን። ስለዚ ከም ታሪኽ ህግደፍን መሪሕነቱ ኣቦ እምበር ኢሳያስን መቐጸልታን ዘገምታዊ ምዕባለ ናይ ህዝባዊ ሓይልታት ድሓር ህዝባዊ ግንባር ሓርነት ኤርትራ ከም ዝኾነን ናቱ ባህርያውን ንጹህን ታሪኻዊ መተካእታ ከም ዘይኮነ ክበርህ ኣለዎ። ውልቀ መላኺ ኢሳያስ ካብ መጀመርያ 1970 ማለት ኣብ ኣኼባ ሰልፊ ናጽነት ወይ ካልኣይ ወገን ህዝባዊ ሓይልታት ኣብ ሰሜናዊ ባሕሪ ጀሚሩ ብዘይ ምቁራጽ ኣብ ቀዳማይ ካልኣይን ሳልሳይን ውድባዊ ጉባኤታት ህዝባዊ ሓርነትን ህዝባዊ ግንባርን ኣብ 1993 ድማ ከም ፕሬዚደንት ሃገረ ኤርትራን ኣቦ ወንበር ባይቶን ኮይኑ ተመሪጹ ብፍጹም ምልካዊ ቁጽጽር ሰሪሑን ይሰርሓሎን። ኣብዚ ኸነስተውዕለሉ ዝግባእ ዓብ ነጥቢ
ናይ ሃገራዊ ባይቶን ናይ ፈጻሚ ኣካልን ማለት ናይ መንግስትን ባይቶን መሪሕነት ደሪቡ ሒዝወሎ ሳዕቤን ናይዚ ደርማስ ጌጋ ድማ ኣብ ቀጻል ምልካዊ ምንቅስቓሳቱን ተግባራቱን ብንጹር ተራእዩ ከምቲ ኣብ ተሞክሮ ብረታውን ፖለቲካውን ቃልሲ ካልኦት ሃገራት ብፍላይ ኣብቶም ጸጋማዊ ወይ ገስጋሳዊ ማለት ማሕበርነታዊ ወይ ማርክሳዊ ዝምባለ ዝነበሮም መሪሕነት ሓበራዊ ነይሩ ኩሎም ዓበይቲ ውሳኔታት ውድብን ሃገርን ብናይ ሓባር ዘተን ምምኽኻርን ብድምፂ ወይ ብስምምዕ ይትግበሩ ነይሮምን ኣለውን ኣብ ተሞክሮ ቃልሲ ኤርትራ ግን እዚ ሰራርሓ ዋላኳ ከም ቃል ወይ ክልስ ሓሳባዊ እምነት ይሰራሓሉ ይበሃል እንተነበረ ኣብ ግብሪ ግን ኢሳያስ ንኹሉ ስልጣን ፖለቲካውን ወተሃደራውን ወኒኑ ኣብ ኢዱ ጨቢጡ ንዕኡ ብዝጥዕሞ ንሱ ብዝደለዮ ኣገባብ ጥራይ ይካየድ ምንባሩ ሎሚ ድሕርና ካብ ዝተፈላለዩ ጭብጥታትን ምቅልዓትን ኑዛዜታትን ንርድኦ ኣለና ካፈለማ ጀሚሩ ኢሳያስ ንኣብነት ኣብ 1973 ነቲ ናይ ምሁራት ናይ ምዕራም መንቅስቓስ ከም መንካዕ የሚን ወዘተ ብዝብል ስም ኣጸሊሙ ቀንጺልዎም እዚ ባህርን ኣገባብን ክሳብ ሎሚ ቀጺሉን ጌና ይስራሓሉሎን ብኸምዚ ንኹሎም ተቃወምቱን ኣረምቱን እናጽነተን እናህለቕን ክጓዓዝ ጸኒሑ እዩ ናይ መወዳእታ ፍሉጣት ግዳያቱ ጉጅለ 15 ነይሮም እቲ ሃድንን ምጽናትን ከዓ ብጉህድን ብስውርን ይቕጽል ኣሎ ኣብዚ ዝመጽእ ሕቶ ከመይ ገይሩ ኢሳያስ ኣፈወርቂ ን50 ዓመታት ዝኣክል ነዞም ኩሎም ጀጋኑ ምኩራት በላሕቲ ምሁራት ውፍያትን ሓያላትን ተጋደልትን ህዝብን ብፍላይ ከዓ ነቶም ምስኡ ዝሰርሑ ዝነበሩ ኣባላት መሪሕነት ኣባላት ማእከላይ ሽማግለ ፖለቲካዊ ቤት ጽሕፈት ኣባላት ሃገራዊ ባይቶ ካቢነ ወዘተ ኣታሊሉ ወይ ኣሚኑ ብዘይ ገለ ጸገም ስልጣኑ ብዘይ ወላውላ ደልዲሉን ዝደልዮ መደባት ፈጺሙ ከምኡውን ንኹሎም ተቓለስቲ ናይ ሜዳ ተጋደልቲ ኣባል ሓፋሽ ውድባት ህዝቢ ተደናጋጺ ክሳብ ወጻእተኛታት ፈተውት ሰውራን ኣድነቕቲ ቃልስናን ከይተረፈ ኣሃሚሉ ተጓዒዙ ብሓቂ ዘገርም ናይ ሽርሕን ጉርሕን ክኢላን ተዋስኦን ማኪያቬልያዊ ውዲትን እዩ ብረቂቕነቱ ክድነቕ ዝግብኦ እኳ እንተኾነ ኣብ ክንድን ኣወንታዊ ምዕባለ ንሓርነትን ረህዋን ሃገርን ህዝብን ንናይ ገዛእ ርእሱን ጉጅሉን ረብሓን ስለ ዘውዓሎ ሎሚ ኤርትራ ናብ ጥፍኣት ገጻ ትጓዓዛላ ነዚ ዝተሓላለኸ ሕቶ ምምላስ ኣዝዩ ከቢድን ጽጹይ ሓበሬታ ዓሚቕ መጽናዕትን ሰነዳትን ዝሓትት እኳ እንተኾነ ኣብዚ ብምቕልልነትን ብሕፅር ዝበለን ክንምልሶ ክንፍትን ኢና ኣብ ተመክሮና እቲ ኣብ ውሽጢ ህዝባዊ ግንባር ዝመርሕ ዝነበረ ሰልፊ ምስጢራዊ ነይሩ እቲ ኣብ ህዝባዊ ግንባር ዝነበረ ሰልፊ ምስጢራዊ ዝኾነሉ ምኽንያታት ንኹነታት ከባቢና ኣብ ግምት ብምእታው ንድሕነቱን ቀጻልነቱን ንምዕቃብ ብምድላዩ ተባሂሉ ይግለጽ ነይሩ ኣብ ሳልሳይ ጉባኤ ህዝባዊ ግንባር ሓርነት ኤርትራ ኢሳያስ ኣፈወርቂ ኣብ ዘቕረቦ ኣጠቓላሊ ውድባዊ ፖለቲካዊ ጸብጻቡ ኣብ ህዝባዊ ግንባር ምስጢራዊ ሰልፊ ምንባሩን ኣብ መወዳእታ 1980ታት ስርሑ ደው ከም ዘበለን ብምግላጹ ንመጀመርያ ግዜ ብወግዒ ንህላዊኡ ኣሚኑሉ እዚ ሓበሬታ ንፈለማ ብወግዒ ምስ ተገለጸ ንብዙሓት ኣባላት ሰልፊ ዘይነበሩ ብዙሓት ካብኣቶም ገዳይም ምሁራትን ውፍያትን ክሳብ ደረጃ መሪሕነታት ከይተረፈ ዝበጽሑ ተጋደልቲ ኣሰንቢድዎም እዩ ይኹን እምበር ኢሳያስ ኣብ ግዜ ሰውራ ካብ ሰብዓታት ጀሚሩ ነዚ ሰልፊ ኣብ ውሽጢ ሜዳ ጥራይ ዘይኮነ ኣብ ወጻእን ኣብ ትሕቲ ጸላእን ኣብ ዝነጥፋ ዝነበራ ሓፋሽ ውድባትን ከም ዝሰርሕ ገይሩ ወዲብዎን አንቀሳቒስዎን እዩ ኣብዚ ክበርህ ዘለዎ ካብ ፈለማ ኣብ ውድብ ህዝባዊ ግንባር ጥራይ ዘይኮነ ኣብቲ ሰልፊ ብቐንዱ ኢሳያስ ባዕሉ ቀንድን ዘይቋርጽን መራሒ ነይሩ ጥራይ ዘይኮነ ከም ኣሰራርሓ ሰልፊ ንውድብ ይመርሖ ዝብል ሜላ ንሰዓብቱ ብፍላይ ንኣባላት ሰልፊ ከእምኖም ክኢሉ ነዚ ገባብ ተጠቒሙ ድማ ንኹሉ መደባት ቃልሲ ይብሕቶን ከም ዝጥዕሞ የማእዝኖን ነበረ ንመሪሕነትን ውድብን ንፖለቲካውን ወተሃደራውን ምሕደራውን መስመር ኮታ ንኹሎም ዓበይቲ ጉዳያት ውድብ
ንሱ እዩ ብቐጥታ ወይ ብመንገዲ ሰልፍን ሕቡኣት ኣባላቱን ኣቢሉ ዝውስኖ ነይሩ። እዚ ኣብቲ ሰልፊ ኮነ ውድብ ከም ድላዩ ንኽዕንድር መንገዲ ፀሪጉሉ እዩ ክበሃል ይከኣል። ብተወሳኺ ኢሳያስ ነቲ ሰልፊ ንመሪሕነቱ ንኣባልነቱ ማለት መን ናብ ሰልፊ ይኣቱ መን ኣይኣቱን ባዕሉ ብምውሳን ንኣኼባታቱን መምርሒታቱን ብምቁፅፃር ኣብ ኩሉ ጉዕዞ ቃልስታት ንስልጣኑ መደልደልን ንተወዳደርቱ ኣብ ምድኻም ምንፃልን ምቕንፃልን ተጠቒሙሉ እዩ። ብኸምዚ መስርሕ ዝመፀ ውድብን ሰልፍን ብመስዋዕት ሓፋሽ ናጽነት መጺኡ ኣስመራ ምስ ኣተወ ኢሳያስ ተወሳኺ ስልጣን ጨቢጡ መራሒ ሃገር ወይ ፕሬዚደንት ኾነ። ሽዑ ብሙሉእ መሳርዕ መንግስቲ ሰራዊትን ጸጥታን ፋይናንሳውን ሰብኣውን ውሽጣውን ናይ ወፃእን ማለት ዲፕሎማስያውን ከምኡውን ዓቕምታትን ጸጋታትን ሃገር ሙሉእ ብሙሉእ ተቆጻጸረ። ንሱ ኣብ መወዳእታ ኩሉ ዘድልዮ ምቅርራባት ምስ ወድአ ነቶም ዘስግእዎን ዘየድልይዎን ብዝተፈላለየ ኣገባባት ምእሳር፣ ምቕታል፣ ምድስካል፣ ካብ ስልጣን ምውራድ ወዘተ ምስ ኣለየ ንዑ ዝምእዘዙን ቃሉ ዝሰምዑን ዘተግብሩን ንዕኡ ብቐጥታ ዘየስግእዎን ሓደስትን ተበለፅትን ጉጅለ መሪሕነት ምስ ተደልደለ ንህግደፍ መስሪቱ ኣስተርሕዩ ንውድብን መንግስትን ሃገርን ብውልቃዊ ዊንትኡን መደባቱን ይመርሕን ይገዝእን ጥራይ ዘይኮነስ ሎሚ ነዛ ሃገርን ህዝባን ናብ ዕንወት የቀላጥፋሎ። ህግደፍ በዚ ዝተጠቕሰ ምኽንያት ሕጋውን ህዝባውን ውድብ ወይ ሰልፊ ዘይኮነስ ውልቀ መላኺ ኢሳያስ ዘማዕበሎን ዝሃነጾን ዝቆጻጸሮን መሳርሒኡ እዩ። ወላውን ይሕመቕ ይጸብቕ እቲ ሰልፊ ምስ ኩሉ ዕቃቤታት ኣብ ስራሕ እንተዝህሉ ከም መቐጸልታን ወራስን ህዝባዊ ግንባር ወይ ህዝባዊ ሓይልታት ምተቐበልናዮን ምስኡ ክንሰርሕ ምፈተናን ግናኸ እቲ ሎሚ ህግደፍ ንሓደ ሰልፊ ከም ሰልፊ ብሂወት ወይ ኣብ ስራሕ ኣለው ዘብልዎ ነገራት ፍጹም ኣይረኣይዎን እዮም። ካብቲ ዝተመስረተሉ 1994 ክሳብ ሎሚ ንኣስታት 25 ዓመታት ወይ ርብዒ ዘበን መሪሕነቱ ኣይመረፀን፣ ጉባኤ እውን ኣይካየደን። ዝበዝሑ መራሕቱ ብቓልን ትእዛዝን ኢሳያስ ወይ ተኣሲሮም ገለ ድማ ኣብ ማእሰርትን ካብ ማእሰርቲ ወፃእን ዓሪፎም ሓሊፎም እዮም። ገለ ደስኪሎም ገለ ድማ ኣብ ወፃእ ኣለው። ካልኦት ዝተረፉ መሪሕነታት ንትእዛዝ ኢሳያስ ብምትግባር ንውልቃዊ ስልጣኖምን ህላዊኦምን ምሕላው ከም ቀዳማይ ዕላማ ዝሓዙ ብምዃኖም ኣብ ግምት ዝኣትዉ ይኮኑን። መሪሕነት ብፍላይቲ ንሰውራታት ኣብ ብረታዊ ቃልስን ጽንኩር ብቕልጡፍ ተለዋዋጢ መድረኽን ዝመርሕ ሓባራዊ መሪሕነት ኣብ ቀጻሊ ስሩዕ ኣኼባታት እናካየደ ኩነታት ሰልፉ ይምርምርን ይግምግምን፣ ቀጻሊ መደባት ይሰርዕን፣ ምስ መድረኽ ዝኸዱ ንረብሓ ዕላማን ራእይን ሰልፉን ዝውክለ ህዝቡን ዘሰጉሙ ስጉምትታት ይወስድ። ከም ኣድላይነቱ ንዝሞቱን ዝተኣልዩን ወይ እውን ዘየድልይዎ መራሕቲ ብስሩዕን ኣሳታፍን ዲሞክራስያውን ጉባኤታትን ምርጫታትን እናቐየረን እናተክአን ህይወት ሰልፉን ብቕዓትን ተሓታትነት መሪሕነቱን የረጋግጽ። እዚ ኩሉ ኣብ ህግደፍ ፈጺሙ የልቦን። እዚ ሰልፊ ብስም ጥራዩ ዝጓዓዝ ዘሎ ኣብ ኣስመራ ሓደ ዓቢ ቤት ጽሕፈት ንመምርሒታትን ውዲታዊ መደባትን ኢሳያስ ብመልክዕ ጎስጓሳትን ወፍርታትን ፌስቲቫላትን ካልእን ኣብ ግብሪ ዘውዕል ቤት ጽሕፈትን ሰራሕተኛታትን ኣለዎ። ኣብ ውሽጢ ኣብ ዞባታትን ኣብ ወፃእን ንትእዛዛት ኢሳያስን ናይ ቀረባ ተለኣኽቱን መሳርሕቱን ብዕውርነት ኣሜን ኢሎም ዘተግብሩ ዝኾነ ተሳታፍነት ወይ ዋንነት ዘይብሎም ወከልትን ከም ህግደፍ፣ ሃማድኤ፣ ማሕበረኮም፣ መንእስያት ህግደፍን ካልኦትን ዝኣመሰሉ ቅርጽታት ኣለዎ። እዚኣቶም ግን ብላዕሊ ሓቀኛ ህዝባዊ ውዳቤታት ዝመስሉ ብግብሪ ግን ናይ ውልቀ መላኺ ድሌት ዘተግብሩ ዝኾነ ህዝባዊ ተሳትፎን ውድዓዊ ቅጥዕን ዘየማልኡ ማለት መሰልን ግቡእን ተሓታትነትን ሽርክነትን ዘይብሎም እዮም። ልክዕዩ ጉጅለታት ህግደፍ ኣብ ኣካላት መንግስትን ኣብ ዞባታትን ብስሩዕ ወይ ሓሊፎም ዝእከቡ እኳ እንትኾኑ ተሳታፍነቶም ኣብ ዝኣኼባ ዝኾነ ግብራዊ ኣበርክቶ ተራ ወይ ጽልዋ የብሎምን። ህላዊኦምን ርክባቶምን ስማዊ ጥራዩ። እዚ ካብቲ ስዒቡ ክሳብ ሎሚ ዝረአ ዘሎ ተግባራት ህግደፍን
ብፍላይ መሪሕነቱ ብኻል ኣዘራርባ ኣቦ ወንበሩን ፕሬዚደንትን ሃገር ኤርትራ ዝኾነ ኢሳያስ ክበርህ ዝኽእል እዩ መብዛሕትና ኤርትራውያን ብፍላይ ከኣቶም ኣብ ደንበ ፍትሒ ዘለና ኣብ ኩሉን ነካይዶ ጎስጓስን ኣስተምህሮን ኣኼባታትን ጻውዒትን ነቲ ኣብ ኤርትራ ብዘይ ሕጋዊ ገባብ ስልጣን ገቢቱ ዘሎ መንግስቲ ኤርትራ ከም ስርዓት ኢሳያስ ወይ ስርዓት ህግደፍ ኢልና ስለንገልጾ ብዛዕባ እንታይነትን ተራን ህግደፍ ክንግደስን ክንመራመርን ጉቡኡን እዋናውን ይመስለና ስለዚ ህግደፍ ከም ሰልፊ ኣብ ህይወት ወይ ስራሕ ዘየለ ጉልባብን መታለልን ዝኾነ መጋበርያ ውልቀ መላኺ ጥራይ ምዃኑ ክበርሃልና ኣለዎ ብፍላይ ከዓ እቶም ብስብከታት ህግደፍ ተታሊሎም ብጌጋ ንህግደፍ ከም ወራሲ ታሪኽ ቃልስናን ኣተግባሪ ሕድሪ ሰማዕታትናን ገይሮም ብቕንዕና ዝርድእዎ ካብዚ ተታሊሎም ኣትዮሞ ዘለዉ ኩነታት ብዕቱብነትን ብትግሃትን ክፍትሽዎን ክነጽግዎን ንላቦ እዚ ነቶም ብቕንዕና ወይ ብግርህነት ዝጓዓዙ ዝነበሩ ደኣምበር ነቶም ንስልጣን ወይ ካልእ ውልቃዊ ረብሓ ብምባል እናፈለጡ ዘገልግልዎ ኣይምልከትን ኣብ መደምደምታ ኩልኻ ኤርትራዊ ኣብ ደንበ ፍትሒ ዘለኻን ኣብ ትሕቲ ውዳበ ህግደፍ ዘለኻን ዝተታለልካን ሎሚ ዓይንኻ ክፈት ናብቲ ቁኑዕ ቃልሲ ኣንጻር ምልኪ ተጸንበር أمنا نبيضة تزرعي يسند بنلو نبض تزرعتي نبض علو نبض تزرعتي أمنا نبيضة تزرعي أبيت تفكركم صدري مقربات وحدكم ادرب تفليكم من سايكلكم فازنفاكم لساني يقرشون أحييت تدبير لكم أحييت من زي حسابي أحييت كتوني تفقكم أحييت عادي تفكركي روحي مقربات وحدكي ادرب تفليكي من سايكلكم فازنفاكي لساني يقرشون بيت لكي أحييت مني زي حسابي أحييت كتوني تبحكي أحييت ولا دي بيبي أو فغري من الأغمرك لإغتفطاري مكل فغري وكيا مصاي فغري تكباركي برلوه بحري كندي مسير تحت وصدقي كندي مغري تلقس لسانكي كندي صرقات تزنتشن تغي كندي حبن تفر محفنكي كندي تسفات عدل هيوتكي كتبيلو فتيرون عخي أبوي مقربات وحدك اترف تفليكا مسايك اللقا قوازنا بغاكا لساني يقلسوني أحييت تدبيز بلكا يديت مني زي حسابي أحييت كتوني تبقاكا أحييت بزر تفكركم ولا دي فغربات وحدكم اترف ريغاكم كلكم فوق زي فتناكم لساني يقلسوني أحييت تلبيز لكم أحييت مني زي حسابي أحييت كتوني تبعكم أحييت كبار لي فبرات ولدي ما هو زي مرحت مددي كله على ضيو يلكمني أأمنكم لما بزبتلكمني سواء للقوة مبتعلني وانتقبونكم تبقعني أمانا يتعرفون تبحثني صلاتكم ودروا يغفليني مرقني مرقا ولادي كبرها الليلة يوت من قدي ورزع وزي نبرانا يجزنا سهلتنا يوهي وزنا في غير
أقي وحداكم اترف تفليكم أبعفوا يكلقوا سنفقاكم وليد كافت النوم يهيك تبهيلات تميقوم هاي حافظ كلي هاي نفقر تديكم هاي علن الجزيري نفقد تسن فني مخال سنو كل تنكا هاتي البغيد متني كم شام دحراي بعيني قريحكم سدراي نفق اللقوم حسب اللقوم أقوم فقرات سدراي كي تشكروا كي يحمقكم نبرا كي الصقام أنا خلقوا أبعالي نقدر حكوم أخي فتحلو أخي قلبي باقوم أخي تقدرلو أخي لبي مستقوم أخي يواق حلو أخي باقي مستقوم أخي أتبعلو أخي علني قزي نفقد تسن مني محال سنو كل تنكينكا هاتي البغيد متني كمشا مدحراي وعيني قريبكم زدراي نفق اللقوم حسب اللقوم أخوم فقرات زدراي كي تشكروا كي يحمقكم نبرا كي يحلو الصقام هذا خلقوا أبدا عادي نفسي يحكم أهي وتحلو أهي قلبي بأخوم أهي تدرلو أهي لبيك مستقوم أهي يواب عنو أهي بحكي مستقوم أهي أتبعلو أهي كبرى سمعتنا كابز قتلنا نغربلكم كتما دالاس تخايد أخيبا نيرتريان سنيت مسنعتا وجلة مجلة ذهبوا أو أخيبا تسنقال ولدة تنسائن دكتور صلاح نورن كنغربلكم هنا تسناي مكتتال حجي تتحمى شامل إريترانا إذا إريتراجل إذن انتهينا نقول الموتن بزي أنت عباي حمى شالاجة سلالي إريترانا نقول لنا إذا يمكن حمى شاتات كفادي ኤትኒሲቲ አሎ ሃይማኖት አሎ ብሔር አሎ ገለል አሎ ጾታ አሎ ገለመል አሎ እዚህም ሁሉን ሳተኔ ከሚገል ከነዚህም ሁሉን ገዲፍካ በኤርትራ ሲቲዘንሺፕ ነታ ፔሪሜትር ጥራሕያ ብዛዕባ ጥራሕያ ዝሓስብ ዝብል ጽሩን ጥራሕኩ እንታይ ትሕቶ ግን ከመይ ጌርካ ባላንስ ይሉ ማለት ኣብ መወዳእታ مش دايفرسيتي لنا فلويነት አለና إيمان بنزلنا كم تحماشاتي بذا حنتي جل شلي منا بذا حنت هذا شلي منا أتصدقنا أمش إحنا هو متصدقنا ما نقول استفاد عليه أمود أتاجن حدينا حدا خبر الناس قاعد انتي شو مونتي الجنت شعرت انت جميلة لين حدا جيرنا ما سنجي نتحنت مخانسي نتحنت جديدك حنتي راح ندبرك تحسب زي كأل نمور زي كنا رياليستيك زي كنا نجري ግን ባላንስ ሁሉ ተላልካ ማዕብነት ለኤትኒሲቲ ካብ መስመሩን ለዓለን ተመጪካዩ እንታይ ሆነ ተሐምባሻ ካብተን ሸሞን ተዘና ተሐንቲ ተወንቂሳ ኸይደ ስለዚህ እታ ታምለ ተሐምባሻ አይክቱን ወካለ በዝም ሓሲብካ ኸይ ተሐንቲ ስልዖ ከይዳ ተፊያ ማለት ስለዚህ ከመይገርካ ባላንስ ሁሉ ከመይገርካ ሚዛን ትሁሉ ስለዚህ نحن ነዚ نقول ميزان حالي وخير خير الله ما أسأليه ده من تاي ما أسأليه اسمه citizenship politics عنده يلقون تفا أول قاعدة قاعدين أسوان تانينا خبرن مثلا
زيغا تلناكو بتقطن تخيلنا تبعتها العنسة زيغا مسلا مسلو بحيمانة تخيلنا أسلامي كريستياني مسلا هم عندنا نزلنا سلازم الإسلام أسريتنا سلازم إحنا بوضحات لنا في اللي علمنا أبحث جنبي مساعدنا إريترا نقول إسلام أسريتنا إريترا بزعم أبقى نحسب زبالة أبقى نحسره يقول عنا نتنا وش تزلواجم كل ساعة عندنا يبلنا ميزانا نتزي حلل السنة يلل السنة تزيلل إريترا في بحر شروق في الوعي سلازم ما ميزان محلو قد إريترا كم يجي كات ميزان تحلو أو يخاف نفوت تصوم زمان ناشونال هارمون نبل هاجراو سني نحن تركيزنا زلنا هاجراو سني نمتص فاشين كلنا هاجراو سني انتي مالتي اليوم مالهم جو أريتنا كلهم جو مالهم اليوم سبعة اليوم زلهم كلهم إريتراني قال استفاد عليه بحر اللوم عليه قدمه صوتها قلمله هايمانوت اليوم استفاد عليه حبر زلهم كلهم إريتراني أمور دعتا ناشونال هارموني سبلت لها هاجراو سيني تفسر سبلت لها انتي مالتي تهاجراو سيني سويلو ده هاجراو سيني بحيل مسيح قبلي كانتم تفسر لها أمور دعتا ما يمسأل فان هاجراو سيني مالت كلهم زيوم انتي كله خور لهم أنا تعويتي إذا أريد راجع نعي مع 100 النار نعي فيكي يعني هذا هو أنت حيكون الفتوى زلونة سائلة هذا لو سنيت أنت سائلة كلهم حطهم أبتدأ بزاعتي أو واقع إذا قال تجيب كلهم تعويتنا ينايلون دوت ولكنا تفكر كثيرا نستحق تفكر كسعديك ألك هذا تعواتي هذا خسار تدعى خيره سلام من الرجاء يلن هذا لو سنيت يلن هذا لو سنيت زين أقول مجال يلن سلازي في كايدانا زنبرة نجيب لذا كلهم زيوم كنقوم فتينا أبحث نسيم نسحتهم يوم كذاته يزلون بينا معناته نناتهم يترسلون نناتهم فوريت ألبانهم نناتهم زدليو نجر عنهم أتا إليتنا تبحث كريو زدليو نجر عنهم سلازم هاي كلهم سميعها تحدث زدلي لازم بحر أطرح وقد خمزيقول لها كتابة على الزلمة سلازم ساملك إيكا أمود أتا مثلا فتحين كل الحطات زيوم دلهم حتى يقولون اتزعربوا حتى مثل دي ما يمثل حتى دي ما يمثل حتى تغير تفكر حتى فتحاول تحتو فتحاول تغير تفكر هذا هو أمر حاجة تغير أي فقد الحاجة هو بينا تدعينا نأمنت بأوراجات تودون تدعيهم أنت يكون يوم بأوراجات توديهم تقولش بأوراجانه هو أوراجايسي هذا سبب نشوف محاضرنا يقولون هذي بعلوه نوصل له عن محاضرته يقولون تلا اليوم كينهم نزح حتى ذي أحدي إذا حتى ذي لا يمثل ده نحن لا يمثل كينه تقبلنا أوراجاوي بتوديه سلازم إسلام تيجي نصبه مثلهم ده مثل إذا حتى كذلوا سلازم حتى يكونن أوراجاوي إذا حتى زغرة نسوا مثل ده مثل تقولنا بحيمانة تودي بيمسا بأوراجات تودي بيمسا ببيهر تودي بيمسا بزخونة مثل انت الأفين تخبر له تعال أي تغير هذا حتى ذنه في السجن فتحاول تقولنا تقبره فتحاول تزيفنا فتحاول مالتي مالتي نعي نحن أوراجي زبالة أحبني لكن كالوس كأني عم تسأل انت الأيلوبة في السجن حتى فتحاول سلزيفونه أي تقبلنا أنت يجب شوفها بأوراجات تودي بكاس لزمت أحد حتها أي سمحة كانت أم أي حتها ناي مثلا ناي فتح حتى تلقين وكم سلامين سلازي أمور دعتا كلهم زوم دايفرسيتي الإريترا دايفرسيتي اللي أنا بقول لنا كلهم تحاولشون تأخذون الزقول خدتها كتفكر كسلامنا نعاينا خلنا نقعد 30 سنة هقول إريترا سوات أنا خوفي الناس اللي إحنا زاد لنا يوم نخلص اللي تزعقلوا سبات اللي إحنا نخلنا يجبر مرسي نزاد لنا كله خفار حبرة سبنا تنكيفه مالتي كله ده تسمى معلوم
እትናይ መወዳእታ ኣብ ኮንፈረንስ ዓዊና ህዝቢ ከዓ ተሰማሚዑሉ ህዝቢ ክብል ክደሉ ከለኹ እቲ ኣብ ኮንፈረንስ ዝነበረ ማለት እዩ ኣብ መወዳእታ እንታይ ኢልና እሞ ኩሉና ቢንጎ ኢልና ኩሉና ቢንጎ እንታይ ኢልና እንታይ ማለት እዩ ስሙቃሎ ማለት እዩ እዛ እታ ምልክት ሃገራዊ ስኒት ክትፈጥር ተዘደሊኻ ካባና ተመክሮና እንታይ ዝብለኩም ዘሎ ኣብዚ መፅኹም ዲስካስ ክትገብሩ ክደሊ ከለኹም ኣብተን መሰልን ክብርን ናይ ሰብ ዝትንክፋ ኣይትንክፋን እንዴ ዋጋ ዕዳጋ ይብለን ኣብተን ካልኦት ግን ኩልኩም ቢንጎ ኢልኩም ክትወፁ ትኽእሉ ቢንጎ እንታይ ኢልኩም ሃገራዊ ስኒት ፈፂርኩም ማለት እዩ ቢንጎ ከይበለ እንድሕር ኩሉ ተፈላለዩሎ ግን እንደገና ኣብ ካልኣይ ዲስካሽን ባይ ዘ ወይ ንዓና ሓንቲ ብጣዕሚ ዘሸገረትና ሕቶ እያ ዳርጋ ክንባታትን ኩሉ ተሪፋትና 4 ሰንበት 4 ሰዓት ሙሉ ዲስካስ ጌርና ኣብ ተቀዳማይ መዓልቲ ፈፂምና ምርዳእ ሲና ኣብ ካልኣይ መዓልቲ ቁሩብ ኣሰረኺና ሳልሳይ ኣማራጭታት ክመፁ ጀሚሩ ኣብ ራብዓይ ብኮንሰንሰስ ወሲና ካን ኢማጂን ናይ ብሓቂ ዝነግረኩም ዘለኹ ስዕድስቲ የድልየካ ኣይንተሃወቕ نحن كل جزء نروح ندخلنا عدلنا هبو تزاهي نو أي ترد أكان ترد أكاي ترد يوكا أي ترد أكان جزء نهبو جزء نهبكا زي فتحنا جريان كان imagine 4 سنبت 4 ساعات ودعتنا وما ودعتها بكونسنسس وتكينا يجيبكم زلو كلنا ترى دي ناس وتكينا كفيديو قد يكال إذا أنتوا يزوركوا أب شعبي أنتيس أجمع خل أخن فلان ديزلنا ناس دايفرسيتنا إريترا شعبي أنتيس خلي جرا ختم محاضرات فتن ليه دايفرسيتي بزحنا تندي بزحنا تمهلاو أزاجي مرة كلتيو شوفوا جرا ختم محاضرات تخيلك داي أزاجي من محضروا تسلين كذا مرجمش أبيزنا كانوا محلوا نقول أبيزنا كانوا محلوا أي نقول حنيقنا سلسلة نبقى من لوط أنت الآخرين اتحادن تايو سميرة assimilation أبجزي هاي السلاسة نقولو إريتراو كن تجراوي كن أورومو كن أنتي هوني حتى ونيرو عم حرج راح نسي assimilate تقبل مستمنجسي مستكابتر نايت منجسي كم زي فتح يكون assimilation تحل أي كفر amalgamation تعمل إيه أب حدا عذره يأتي خاص نتقوله في الليات بهرات ولا جل diversity ولا زلنا كل الناس أب حدا عذره يأتي خاص أم كيكا حدا مقبارو مفتاح زي أنت تبار amalgamation أبي عدي مدمر أبي عدي زي أتفتنا أبراشا زصرت من زبحل كم فتدينا يوم 7 عامات مولو نتقول السبسي حدا عينت كم زحسب حدا سمعته الشعرية كمان تلا لبنا دو قلنا دو قل لبنا حدا قل من الزبلواناتو كم 7 عامات فتدينهم أنا حدا خطوه ويلهم you remember this psychology زنبرة Pavlov زبلو research زنبرة نقول لهم نتنصرف بمول أمسي حدا خمس حاسبوا له مقبل 7 عامات فتنهم بحين 7 عامات كانوا انتهي كما هيرنا غورباتشوف مسمسعي سوفيت حبرات عبتلي كما هاينا عب 7 كما هاينا معناته تنزخ تقبل انت فتيكا ساستينا بلا يكون إذا خلت يو عمالات إيكات إذي عب دايفرسيتي زلوه كم فتحي لك خطأ وعيك لأنها نفروراليزم خاطر قبولو زلكا فلذلك integration and coexistence strategy الأحقاق والتنفيذ أتن زقربنا ين 4 سنوات ودق دلي انتهين زملا في أواقع عدا غازي أتو نمثلن كبرن نايدك سب زتنكف
አይኖትም ንዝሉ መታን ከይኑ ፈላለ ሕብረት መንግስታት ዘቆመጡም 30 አርቲክል ሰሩ ንዕኦም አውጪና مسكونات لا إريترا خالد حموش توسيخنا 35 نجمع إذا أدنبر مانشستر وسينا سلذ أبطقنا سرحنا نزم 35 عنقت أو واقع دادا أطوال كم متكم نايك أرسنا جماعة وسينا تخال أيتي زدالنا كم يجرو كل ذي ذنب فتحي أعطيت حادث على الخير قال الشيخ تبل خال أيتي سالتيت سندناتنا نتي سرحت من مجمع استتقمنا لي ترى حيتها تتعمل سجاجر يتوان وحس خوينا خطوات أنت رأينا أنتي كتجبر على الزبل ثم ما زخرنا سلازي إذا ما بعت سندات اللي أتينا عقلنا زرنا سلازي إذا سمعكمني كاب تمكرنا يملوا إليرو حجي كابهم تاينو معه نحن زجاج قمنا حلفنا يوم جوات كذي لكم علينا نسخن بقى فتاكم يخيلي على الحجرة وسنة تلو خباكم كنا محل خنقبلنا دكتور سادة في مجلس وديوم يوم يغني لنا دكتور صالح سنغال زي مثلا صحابي توسعوا مجلس كمنا يغني لنا ليس أطلع علوم لهم Shama
سمعتنا لو مزبلنا يوم تحسطاتنا زوم استخداتلكم ممكنهم نمكتتالكم عزينا نمسكن زمت صومن بخالد حسطينا خنرخد كساب شعو السلام كناي نقول لنا